ፌደራሊስት ኮንግረስ ኦሮሞ ኢትዮጵያ ካብ ዘላቶ ጸገም ክትወጽእ እንተኾይና ሓቀኛን ኩሉ ዝሓቆፈን ሃገራዊ ዘተ ምክያድ ኣድላይ ኢሉ ከም ዝኣምን ሓላፊ ብጽሕፈት እቲ ተቃዋሚ ፓርቲ ኣቶ ጥሩነህ ገምታ ንቪኦኤ ተዛሪቡ። እቲ ዘተ ቅድሚ ምክያድ እውን እቲ ፓርቲ ከም ቅድመ ኩነት ዘቐመጦም ነጥብታት ከም ዘለዉ ንሳቶም ድማ ዝተኣሰሩ ኣባላቱ ተፈቲሖም ኣብቲ ዘተ ክሳተፉ ኣለዎም ዝብል ከም ዝርከቦ ኣቶ ጥሩነህ ጠቒሱሎም። ብኻል ወገን ሃገራዊ ምይይጥ ንህልውና ሃገር ኣድላይ ክብል ዜጋታት ኢትዮጵያ ንማሕበራዊ ፍትሒ ኢዜማ ዝበሃል ተቃዋሚ ሰልፊ እውን ቅድሚ ሎሚ ንቪኦኤ ገሊጹ ነይሩ። መንግስቲ ብዛዕባ እዚ ዳሕራዋይ ጻውዒት ኦፌኮ ዛጊት ዝሃቦም ምላሽ የለን። እንተኾነ ግን ኣብ ኢትዮጵያ ንኹሉ ዘሳተፈ ሃገራዊ ዘተ ከም ዝካየድ ቀዳማይ ሚኒስትር አብይን ካልኦት ላዕለዎት ሰበስልጣንን ኣብ ዝተፈላለዩ ኣጋጣሚታት ክገልጹ ጸኒሖም እዮም። ከም ጸብጻብ ፀሓይ ዳምጠው ካብ አዲስ አበባ። ኣብ ኢትዮጵያ ክልል ቤኒሻንጉል ጉሙዝ ኣብዚ ዓመት እዚ ክዝራእ ካብ ዝነበሮ ናይ ሕርሻ መሬት ፍርቁ ዝኸውን ብሰንኪ ስጋኣት ጸጥታ ክዝራእ ከም ዘይከኣለ ብጽሕፈት ሕርሻ ትኽልል ኣፍሊጡ። ኣቶ በብክር ሃሊፋ ክገልጽ ከሎ ብፍላይ ኣብ ዞባ መተከልን ካማሽን ብዝነበረ ጸገም ጸጥታ ኣብ ዕየታት ሕርሻ ከቢድ ጸቕጢ ገይሩ ኢሉ። ሓላፊ ኮሚኒኬሽን ትኽልል ኣቶ መለሰ በየነ ብወገኑ መንግስቲ ኣብ ልዕሊ ዕጡቓት ስጉምቲ ኣብ ምውሳድ ስለ ዝርከብ ተፈናቐልቲ ርግኣት ናብ ዘለዎ ከባቢታት ብምምላስ ብመስኖ ንኸልምዑ ተተሊሙሎ ኢሉ። ኣብቲ ጉዳይ ዝተሓተተ በዓል ሞያ ቁጠባ ዶክተር ጉቱ ቴሶ ነዚ ኩሉ ማሕበራዊ ጸገማት መፍትሒኡ ሰላም ምስፋን እዩ ክብል ንወኪልና ናኮር መልካ ተዛሪቡሎ። እዚ ድምፂ ኣሜሪካ እዩ ዋሽንግተን። ኣብዚ ሰሙን እዚ ንሲቪላዊ መንግስቲ ሱዳን ዘፍረሰ ላዕለዋይ መራሒ ሱዳን ጀነራል ዓብደልፈታሕ ቡርሃን ኣብቲ ሃገር ብህዝቢ ዝተመርፀ መንግስቲ ክተክል ይብል ኣሎ። ከም ሃገራት ወሽመጥ ዝበላ ሓያላት መሻርክቲ ሃገራት ከም ዘለዎ ዝንገረሉ ጀነራል ቡርሃን ነቲ ወታደራዊ ስድራ ቤት ኣብ ትሕቲ ቁፅጥሩ ምግባሩ ክቅፅል ዘለ ይመስል ይብሉ ጸብጻባት። ኣብ 2019 ዑመር አልበሽር ምስ ካልኦት ብጾቱ ብምዃን ዝዓለወ ቡርሃን ካብቶም ናብ ኣህጉራዊ መጋባእያ ገበና ዝተኸሰሱ ኣይኮነን፣ ከምኡውን ካብቶም ብዑመር አልበሽር ተሸይሞም ዝነበሩ ጀነራላት ዘይኮነስ ዘይ እስላማዊ ጀነራል ምዃኑ እዩ ዝፍለጥ። ክሳብ 2023 ምርጫ ዝግበር ድማ ነቲ ሃገር ክመርሕ ሓላፍነት ጸኒሕዎ እዩ። ምርጫ ምስ ተገብረ ግን ስልጣኑ ነቲ ሽዑ ዝምረጽ ሲቪላዊ መንግስቲ ከም ዘረክብ ኣፍሊጡሎ ጀነራል ቡርሃን። ዝሓለፈ ሰኒ ንስልጣን ሲቪላዊ መንግስቲ ሱዳን ብምሕዳግ ነቲ ላዕለዋይ ቤት ምኽሪ ኣፍሪስዎ ንቐዳማይ ሚኒስትር ዓብደላ ሓምዶክ ዝርከቦም ሰበስልጣን መሰጋገሪ መንግስቲ እውን ኣብ ትሕቲ ቀይዲ ኣእትይዎም። ሸኳ ሓምዶክ ምስ በዓልቲ ቤቱ ትማሊ ሰሉስ እንተተፈትሐ ጀነራል ዓብደልፈታሕ አልቡርሃን ነቲ ስጉምቲ ዕልዋ መንግስቲ ዝወሰዶ እቲ ሃገር ናብ ውግእ ሕድሕድ ንኸይተኣቱ ንምድሓና ምዃኑ ብቴሌቭዥን ኣብ ዝሃቦ መግለጺ ኣፍሊጡሎም። ብኻልእ ወገን ሕብረት ኣፍሪቃ ኣብ ዘውፅኦ መግለጺ ሲቪላዊ መንግስቲ ክሳብ ናብ ቦትኡ ዝምለስ ሱዳን ኣብ ኩሉ በቲ ሕብረት ዝግበር ምንቅስቃሳት ንኸይትሳተፍ ኣደስኪልዋ ኣሎ። ከምኡውን ኣብ ሱዳን ዝተፈጥረ ቅልውላው ንኽፍታሕ ሕብረት ኣፍሪቃ ምስ ኩሎም ዝምልከቶም ኣካላት ኣብ ጽምዶ ንምእታው ናብ ሱዳን ተልእኮ ክገብር ወሲኑሎም። ኩሎም ወገናት ነቲ ኣብ ጁባ ኣብ 2020 ዝተበጽሐ ኣጠቓላሊ ውዕል ክምእዘዙ ድማ ሕብረት ኣፍሪቃ ጸዊዕሎም። ኣብ ዚምባብዌ ቅድሚ ዳርጋ 20 ዓመት ብምዕራባውያን ዝተነብረ እገዳ ንኢኮኖሚ ሃገር ይጎድኦ ኢሎም ዚምባብውያን ደገፍቲ መንግስትን ገለ ተቃወምትን እቲ ብምኽንያት ምድንጋር ምርጫን መጋሃሲ ሰብኣዊ መሰላትን ከም ዝተገብረ ዝንገረሉ ማዕቀብ ኣብ መንጎ ዚምባብውያን ናይ ርእይቶ ፍልል ይፈጢሩሎ መሰረት ቪኦኤ ዝዘራረቦም ሰባት። ኣብ ሃራሬ ኣብ ዝርከብ ኣፍ ደገ ኤምባሲ ኣሜሪካ ንዳርጋ 3 ዓመታት እቲ እገዳ ክልዓል ተቃውሞ ካብ ዘስምዑ ዘለዉ ወዲ 38 ዓመት ወንገሳይ ኤምባያጎ እቲ ማዕቀብ ንዝምድና ሃገራት ከይተረፈ ይዕንቅብ ስለ ዘሎ ዩናይትድ ስቴትስ ክተልዕሎ ኣለዋ ክብል ጸዊዕሎም። ናይ ዚምባብዌ ተቃዋማይ ሌበር ፓርቲ ኣብቲ መጀመርታ ነቲ ማዕቀብ ዝደገፈ እኳ እንተኾነ ሕጂ ግን እቲ ማዕቀብ ዝጎድእ ዘሎ ንተራ ዚምባብውያን እምበር ንሰበስልጣን መንግስቲ ኣይኮነን ብምባል ክልዓል ይሓትት ኣሎ። ደቆም ኣብ ወፃኢ ዘምህሩን ብናይ ውልቂ ነፍራሪት ዝገሹን ኣይትንቅፎምን እዩ ዝጉዳእ ዘሎ ተራ ህዝቢ እዩ። ስለዚ እቲ ማዕቀብ ዕላምኡ ስሒቱ እዩ ይብል መራሒቲ ተቃዋሚ ፓርቲ። እንተኾነ እቲ ማዕቀብ ክልዓል ዘይደልዩ ዚምባብያውን ኣለዉ ይብል ወኪልና ካብ ሃራሬ። ናይጄርያ ዝዓበየት ኢኮኖሚ ኣፍሪቃ ኣብቲ ኣህጉር ፈላማይ ዲጂታል ባጤራ ጀሚራ። ባጤራ ኢናይራ
ኢኮኖሚ ከሕይልን ዝቕባበ ክከላኸልን ተስፋ ተገይሩሉሎም ሎሚ ኣብ ቤተ መንግስቲ ሃገር ማእከላይ ባንኪ ናይጀርያ ሰበስልጣን ኣብ ዝተረኸብሉ ነቲ ዲጂታል ባጢራ ገንዘብ ወግዓው ገይርዎሎም ፕሬዚደንት መሐመድ ቡሃሪ እውን ኣብቲ እዋን እቲ ሓድሽ ኣገባብ ባጢራ ሓፈሻዊ እቶት ናይጀርያ ኣብ ዝመጽእ 10 ዓመት ብ$28 ቢልዮን ክብከብሎ ኢሉሎም እቲ ዲጂታል ባጢራ ብዘይ ዝኾነ መንጎኛ ክፍሊት ንምፍጻምን ካብ ሰብ ናብ ሰብ ንምስግጋርን ዘሳልጥ እዩ ድሮ እውን ናይጀርያውያን ነቲ ኢናይራ ዝብል ኣብ ክጽዕንዎ ውዒሎም ኣለዉ ነቲ ክሪፕቶካረንሲ ዝበሃል ማእከልነት ዘይብሉ ዓይነት ዲጂታል ምልውዋጥ ገንዘቡን ዘጠቓልል እዩ ናይጀርያ ሕጂ ካብ ኣፍሪቃ ጥራይ ዘይኮነትስ ካብ ዓለም እውን ካብተን ውሑዳት ዲጂታል ባጢራ ዘተኣታተዋ ሃገራት ኮይና ኣላ እንተኾነ ናይ ኢንተርነት ተበጻሕነትን ክእለት ቴክኖሎጂን ኣብ ግምት ዝኣቱ ብድሆታት ምዃኑ ክኢላታት ይገልጹ ኣለዉ ቢል ጌትስ ንዘይ ማዕበላ ሃገራት ክኒና ኮቪድ ንኽበጽሕን ናይ ሚልዮናት ዶላራት ሓገዚ መባጽዕ ኣሎም ኣብዚ ኣብ ዩናይትድ ስቴትስ ሓድሽን ተስፋ ዝህብን ህጹጽ ክኒና ኮቪድ ኣብ ዝጽንዓሉ ዘሎ እዋን ነቲ ዝተረፈ ዓለም እውን ናይ ገንዘብ ሓገዝ ይግበረሉሎም ነቲ ክኒና ዝሰርሖ መርክ ዝተባሃለ ፋብሪካ እቲ ማልኑፒራቪር ዝተባሃለ ክኒና ኮሮና ቫይረስ ንኸይባዛሕ ዝከላኸል ይብል ሕጂ ነዚ ክኒና እዚኡ ናብ ድኻ ሃገራት ንምክፍፋል ክሕግዝ እየ ዝብል ዘሎ ናይ ዓለምና ሃብታምን ወናኒ ማይክሮሶፍትን ቢል ጌትስ ምምሕዳር መግብን መድሃኒትን ዩናይትድ ስቴትስ ነቲ ክኒና ንህጹጽ ረብሓ እንተኣዝዲቕዎ ቅድሚ ሓድሽ ዓመት ምእታው ኣብ ጠቕሚ ክውዕል ተባሂሉሎም ናብ ዘይማዕበላ ሃገራት ግን ናይ ገንዘብን ምክፍፋልን ብድሆታት ከም ዝህሉ ርኡይ ኮይኑሎም ኣብ መወዳእታ ቻይና ታይዋን ናብ ሕብራት ሃገራት ክጽምበር መሰል የብላን ኢላ ቻይና ከምኡ ዝበለት ዩናይትድ ስቴትስ እታ ዴሞክራሲያዊት ደሴት ኣብ ሕብራት ሃገራት ዝዓበየ ተሳትፎ ይግባእ እዩ ድሕሪ ምባላ እዩ ሓፈሻዊ ባይቶ ሕብራት ሃገራት ንቻይና ኣብ ሕብራት ሃገራት መንበር ሂቡ ንታይዋን ግን መንበር ብምኽላእ ድምፂ ዝሃበሉ 50 ዓመት ምኽንያት ብምግባር መግለፂ ዝሃበ ሚኒስትር ወፃኢ ኣሜሪካ አንቶኒ ብሊንከን ታይዋን ካብቲ ዓለማዊ ኣካል ተገሊላ ንቕጻላ ዘጣዒሱ ኢሉሎም ቻይና ንታይዋን ናብ ሓድነት ክትመልሰያ ትጽበያ ዘላ ክሳብ ብሓይሊ እውን ክመልሰያ ትብል ኣብ 1949 እዩ ነይሩ መንግስቲ ቻይና ኣብ ኩናት ሕድሕድ ቻይና ብኮሙኒስቲ ፓርቲ ምስ ተሳዕረ ናብ ታይዋን ሃዲሙ ድሕሪኡ ግን ኣካል ግዝኣት ቻይና ኮይና ክትቅጽል ተበይኑላ ክሳብ ሎሚ ሽዑ እኳ በይና ክትከውን ብዙሕ ጻዕርታት እንተገበረት ዜና በዚ ፍጸም ላዕለዋይ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ብሩሃን ወታደራዊ ሓይሊ ግዝያዊ መሰጋገር መንግስቲ ካብ ስልጣኑ ምእላዩ ነታ ሃገር ካብ ኩናት ሕድሕድ ዘድሓነ እዩ ኢሎም ብሩሃን ትማል ሰሉስ ኣብ ቴሌቪዥን እቲ ሃገር ቀሪቦም ከም ዝበልዎ ኣብ ዝሓለፉ 2 ዓመታት እዋን ስግግር ዝነበረ ምንቅስቓስ ሓይልታት ፖለቲካ ንጎንፂ ዝዕድምን ዘይምዕሩይን እዩ ነይሩ ኢሎም ካብ ዝተፈላለዩ ምንጭታት ቪኦኤ ዝረኸብናዮ ጸብጻብ ሳራፍ ሰሃየ ጥምር ኣቢላ ክተቕርቦ እያ እዛ ሃገር ናብ ኩናት ሕድሕድ ክትኣቱን ሓድነታ ክከፋፈልን ዘላዓዕሉ ዝረኣውነት ዘተባብዑ ዘረባታት ዝዛረቡ ሰባት ነይሮም ከምዚኦም ዝበሉ ማሕበራዊ ሓድነት እቲ ሃገር ዝኸፋፍሉ ዘረባታት ብዘይ ሓላፍነትን ሓልዮትን ንህዝቢ ብመርበባት ሓበሬታ ክፍነው ሰሚዕናን ርኢናን ኢና እዚኦም ድማ ኣብ ጸጥታ ሃገርን ሰራዊትን ዝፈጥርዎ ቀጥታዊ ጽዕንቶ ኣሎ እዮም ዝበሉ ጀነራል ዓብዱልፈታሕ ብሩሃን ኣብቲ ትማሊ ኣብ ቴሌቪዥን ቀሪቦም ዝተዛረብዎ ካብ ሶኒ ጀሚሩ ካብ ስልጣኖም ተላዒሎም ናብ ቤት ማእሰርቲ ዝወረዱ ቀዳማይ ሚኒስትር ሱዳን ዝነበሩ ዓብደላ ሓምዶክን በዓልቲ ቤቶምን ትማሊ ኣማሲዮም ናብ መንበሪኦም ተተመለሱ እኳ ሕዚ እውን ግን ኣብ ትሕቲ ናይ ቀረባ ክትትል እዮም ዝርከቡ ሚኒስትር ጉዳያት ወፃኢ ኣሜሪካ አንቶኒ ብሊንከን ነቲ ውሳነ ንኢዶም ሓምዶክ ንገዝኦም ድሕሪ ምምላሶም ብስልኪ ዘዘራረብዎም ኮይኑ ብሊንከን ሕዚ እውን ወተሃደራዊ ሓይሊ ሱዳን ንኹሎም ሲቪል መራሕቲ ክፈትሖምን ንድሕንነቶም ከግደስን ደጊሞም ምጽውዖም ኣብቲ ትማል ዝሃብዎ መግለጽ ሓቢሮም ከምኡውን ወተሃደራዊ ሓይሊ ሱዳን ስልጣን ዝተቆጻጸረሉ መገዲ ከም ዘተሓሳሰቦምን እቲ ንሰልፈኛታት ምላሽ ዝህበሉ ዘሎ መገዲ መጥቃዕቲ ካብ ምውራድ ክቁጠብን ምዒዶም ሲቪል ዝመርሖ ማዕቀፍ ስግግርን ዴሞክራሲ ክምለስን እቲ ኣብ 2019 ዝጸደቐ ሕገ መንግስትን ስምምዕነት ሰላም ጁባ 2020 ክትግበር ድሌት ኣሜሪካ ምዃኑ ገሊጾም ወተሃደራዊ ሓይሊ ዝወስዶ ዘሎ ስጉምቲ ዝኹንንን ብኣንጻሩ ድማ ህዝቢ ሱዳን ንሲቪላዊ ኣመራርሓ
ንዴሞክራሲን ሰላምን ዝገብረ ዘሎ ጻውዒት ዝድግፉ ድምጽታት ይበዝሑ ምህላዎም ኣብ መግለጺኦም ኣተሓሳሲቦም ሱዳናውያን ዋላኳ ሕዝውን መጥቃዕቲ ወርዶም እንተሎ ትማለ ንግሆውን ነቲ ዕልዋ መንግስቲ ዝቃወሙ ሰልፈኛታት ወተሃደራዊ ምሕደራ ኣይንቕበልን ክብሉ ኣብ ጎደናታት ካርቱም ውዒሎም እዮም Human Rights Watch ቦገኑ 25 ጥቅምቲ ዕልዋ መንግስቲ ካይዱ ስልጣን ተቆጻጺሩ ዝርከብ ወተሃደራዊ ሓይሊ ንመሰል በሰላማዊ መገዲ ተቃውሞኦም ዝገልጹ ሰልፈኛታትን ኩሎም ሱዳናውያንን በሓፈሻ መሰሎም ከኽብር ይግባእ ክብል ኣብ ተትማል ዘውጽኦ መግለጽ ገሊጹ ኣግባብነት ዘይብሉ ሓይላዊ ሓደጋ ካብ ምውራድ ክቁጠብ ኣብ ማእሰርቲ ዝርከቡ መራሕቲ ፖለቲካን ካልኦትን ክፍትሑ ተቋሪጹ ዝርከብ ንሞባይል ስልክን ሓጸርቲ መልእኽትታት ጽሑፍን ዝሓወሰ ኣብ ከምዚ ዝበለ እዋን ሓቀኛ ሓበሬታ ዝርከበሎም መርበባት ሓበሬታ ኣዝዮም ወሰንቲ ብምዃኖም ክምለሱ ኣተሓሳሲቡ ዳይሬክተር Human Rights Watch Africa ማውሲ ሴንጎ ሰበስልጣን ወተሃደራዊ ሓይልታት ሱዳን ሓይልታት ጸጥታኦም መሰል ምቅዋም ህዝቢ ሙሉእ ብምሉእ ከኽብሩን ዝኾነ ሓይላዊ ሓደጋ ዘብጽሑ ኣባላቶም ብሕጊ ተሓተቲ ክኾኑ ክገብሩ ከም ዝግባእ ሓቢሮም ከም ሓበሬታ ኮሚቴ ዶካትር ሱዳን ኣብቲ ብሶኒ ዝነበረ ሰልፊ ተቃውሞ ካብ ሓይልታት ጸጥታ ብዝተተኮሰ 4 ሰባት ክሞቱ ከለዉ 80 ዝኾኑ ድማ ምቁሳሎም ምግላጾም ዝዝከር እዩ ኣብቲ ብሶኒ ዝተኻይደ ዕልዋ መንግስቲ ብውሕዱ 5 ሚኒስትራትን ካልኦት ሰበስልጣናትን መራሕቲ ፖለቲካን ምእሳሮም ማዕከናት ሓበሬታ ገሊጾም ክብራት ዕድማት ድምፂ ኣሜሪካ ናይ ሎሚ ረቡዕ ፈነወና ብስሩዕ ይኸይደለን ንዘጋጠመ ናይ ቴክኒክ ጉዳይ ደጊምና ይቕረታ ንሓትት ብዝከኣል መጠን ምሳኹም ክንጸንሕ ክንፍትን ኢና ሰሰናዩ ናይ ሎሚ መዘራረብ ዛዕባ ህዝቢ ምስ ህዝቢ ኣጠቓቕማ ማሕበራዊ ሚድያን ግጭትን እዩ ኣሉታውን ኣወንታውን ታራ ማሕበራዊ ሚድያን ተኣሳሰርቲ ነጥብታትን ኣልዒሎም ሓሳባቶም ከካፍሉና ክልተ ኣጋይሽ ዓዲምና ኣለና ዶክተር ሙሴ ተስፋ ጌርግስ ካብ ዊኒፔግ ካናዳን ገብረ ክርስቶስ ገብረ ስላሴ ካብ ኣምስተርዳም ኔዘርላንድስ እዮም ምሁር ታሪክ ዶክተር ሙሴ ኣብ ዝተፈላለዩ ዩኒቨርሲታት ን10 ዓመታት ዝመሃረን ኣብ ዊኒፔግ ተመራማሪን ኣማኻርን ሕጊ ኢሚግሬሽን እዩ ገብረ ክርስቶስ ገብረ ስላሴ ድማ ተመራማራይ ስነ ልሳን ኮምፒውተር ሳይንስ ኮይኑ ኣብ ሕብረተሰብን ማሕበራዊ ሚድያን ኣድሂቡ የጽንዕ ሳልሳይ ዲግሪ ትምህርቱ ኣብ ምዝዛም ከም ዝርከብን ምስ ምጅማር ኩናት ትግራይ ተኣሳሲሩ ጽሑፍን መረዳእታታትን ዝወጸላ ትግሃት ዳካም ትበሃል መርበብ ሓበሬታን ስነ ልሳን ዝሰርሐላ መርምሩ ዳካም ዝተባሃለት ካልእቲ መርበብ ሓበሬታ ከም ዘመሓድርን ስራሕቱ እውን ባዕሉ ከም ዝሰርሖን ይገልጽ ኣቶ ገብረ ክርስቶስ ኣነ ገብረ መድህን ብስልኪ ኣዘራርብዮም ኣለኹ ዶክተር ሙሴ ብዛዕባ ማሕበራዊ ሚድያ ዘለዎ ርእይቶ ብምሃብ ይጅመር ማሕበራዊ ሚድያ ብዝዋን እዚ ካብቲ ኣዝዩ እንዳሰፍሐን ማዕበለን ዝኸይ ዘሎ ፕላትፎርም ወይ ድማ መድረኽ ናይ ሓበሬታ መለዋወጢ እዩ ዝተፈላለዩ ዓይነት መድረኻት እዮም ከም ትዊተር ፌስቡክ ኢንስታግራም ዝኣመሰሉ ሰባት ሎሚ ኣብ ዝዋን ዝፍላይ ኣብ ምዕራባዊ ዓለም ብብዝሒ ኤክስፖዠር ናይዚ ሚድያ እዚ ይኸውን ኣሎ እቲ ህዝቢ ዳርጋ ኢንኤቪታብል ኮይኑ ብዘይኮም ዳርጋ ዘይከኣል እንዳኾነ ዝመፀሉ ዘሎ እዋን እዩ ስለዚ ሰፋሕቲ መድረኻት እዮም ንኩሉ ክፉት ዝኾነ ዓይነት ዕድላት ዘለዎም መድረኻት እዮም ሓበሬታታት ዝተፈላለዩ ነገራት ክትለዋወጠሎም ዝኽእሉ ናይ ኢንተርኔት መድረኻት እዮም ኣሉታውን ኣወንታውን ጥቕምታት ኣለዎም ብሕርና ንገልጾ ንኸውን የቐኒለይ ዶክተር ሙሴ ናብኡ ክንኣቱ ኢና ኣብዚ ሕዚ እዋን ኣብዚ ከባቢና ኣብ ከቢድ ኩነታት ኣትዩ ከም ዘሎ ዓቕልኻ ብዘጽብብ ኩነታት ይሓልፍ ከም ዘሎን ትከታተልዎ ዘለኹም ሓቂ እዩ እሞ ኣብዚ ዝካየድ ዘሎ ኩናት ታራ ማሕበራዊ ሚድያ ብከመይ ገለጽኩሞ ኣቶ ገብረ ክርስቶስ ትቐጽል እቲ ማሕበራዊ ሚድያ ከምቲ ሙሴ ዝበሎ ብጣዕሚ ገፊሕ ጽልዋ ዘሎ ኣብ ዕለታዊ ውልቃውን ማሕበራውን ህይወትና ዓብዪ ጽዕንቶ እናሕደረ ዝኸድ ዘሎ ምስ ህይወትና ዝተኣሳሰረ ተርእዮ እዩ እዚ ተርእዮ ድማ ናይ ባዕሉ ዝኾኑ ጽቡቓትን ሕማቓትን ጽልዋታት ሒዙ መፅኡ ኣሎ ኣብቲ ሓበራዊ ኣብቲ ዓለም ንሪኦ ተርእዮ ከዋላ እንትኾነ ኣባና ጥራሕ እንተይኮነስ ኣብ ከማና ዝብሉ ዓድታት እውን ክንብል ንኽእል ንእሽተይ ፍልይ ዘብልዎ ነገራት ኣለዉ ክብል ንኽእል ንሱ ከዓ እንታይ እዩ ቅድሚ ሕዚ
كم عينت حسب كناي مجلس بعل لمدن أين ورنان بسفيه ببوليتيكاوي إقتصادي محبراو قدات تسفيه حبرتسب أي ساتفنيرو والسنة سواتي مستعرض والسنة ونيرا مالتيو عبد الزوان جن الزعدر زي قال بزح سب كفوتنا خونا مسممسو بزح صبوغ زبال عدل فتيرة نقط بدخل بعدل دايت حزبي أب حزباو قدات كساتف عدل سز فترة له مالتي إن كعام استدل على القوة أفتنا جمرتا وتلم دون زي مهلاو كلايكا عزم تكالات نايبو عليهم رحان دليت زلهم كلايكا مستو كحورة سبنا ركب زي بلهم بحق حورة سبنا زي جزوس رزقونو نايبو عليهم زخونة سرواتات لهم سازي مسيخ عادة حيزو زمسو عزيم كبتي فتنتي زبهالو فتناتات حيزو كمزمسة غير يزريا دكتور موسى اسكي ابزي تارا زي محبراوي ميديا فيسبوك تويتر واتساب تيك توك اب كوينات تارهم بخمم جلس هايو عجول ألوتاون أونتاون إلا نحن مدبوم نخلتهم ترانا اليوم مدياتات اليوم كنت قدموا حو قبل خصوص قلت روسي تحبرة السب مع بلاد الله حقرات كمان هذا مثلا تقاق ماني حبريتا نتاقون كحساب كان مجلات لمدين تاريخا بالحسلة زي تنحي بزح جزي قد تقوموا قداتو زوز حلو أقادا متات نرينا بدخل وجنوها حبريتان من اللغات مستبات من اللغات قدات الموددات إذا نسلوا نجارات مجبار كاني اليوم حق استقينا من الرخوة مالك الزوال ذي مثل أبتي سبعوي قدات نمد لذالن حبريتات من اللغات زملكت زيادة مش لذا سنعي أو قد ترى اللوم حاجات موددات سبات مثلنا إذا نسلوا نجارات مجبار ترى اللوم يخلي قالوا انت هنا بتحد وجنجن أعلى وزخنة تبعت ونزحزو يمسلو فيسبوك خلنا بتويتر قال زرقة حبريتات بزح جزء زي تزارين أبكندي نسلام كينات زعدم نجارات أبكندي شغرين نتولي زعدم نجارات وانت زرقة حتريقة تلوثات حدقين يساعدين كي اللو يسك فكاي مالتي مغنياتو كل جزء حبريتات حيليو حبريتا قبوخ تكملون الحزيكي كاب قبوخ تم حلال فون الحزيك خلفونكا كابتر العلم هرمون كخوني خيالي كل نقرات كم فولتوسي كاب حساب جميرون لاب كالاتي تمثل كاب كالاتي ناب دوري الغير كالات بزوم ميديات اليوم فنو زغون فالو زغونة بلاتفورم تتغينكا حما كالات كذر قالوا زخير مدرخ كوينون نرخبو زخان نحوارو نتحزبي متفنان لنا بزاقماتن كي طوريسك فكا مالجي كم زبلنا يجن تغم خالوه تتغمو أمو ودابات سبات إننا مبال فلات قدات كا وقبو اختودات ونزخل بايتا أي اختولات خيرها إذا كن بتنكا قمست تكامولي تنكا يتي تا ألوتاوي جميل وادرلو دكتور موسى أباك تغطل الله تو قبر كريستوس زي ناي محبراوي ميديا ألوتاوي تارا بخامي ميقالت خايو بحكي سفيه رئيسي بيو جن حد 4-5 زخنا نت تاتلنا بأن درناس بغي مساني بحافشة ودسب محبراوي انسسايي وبإنجليزي أقرال صار لهم عينات تايمالتيو تسأل على زلازي تمثل الأوقع بكندو بحبريتها بمرجعتها بالكاخة إنفورميشن يخاطر تسأل على زلازي محبراوي ميديا كندي مدرخ زو حبريتا زي نلاوة ولا نرخ ولا مدرخ كاب كونه زو سلوازي بملو مس حماغون سبون طالو مالتيو إذا انتهى له هذه أبتو عودة بزح وصيتات مرمر علو انتهى مزود حدا عمي سلوا فلتر بابليو تعملتي بحثيرو نشتينا بعلها عالم فلتر تو الجوريزم سوي لا يكون أني هذه فيسبوك ولا جوجل ولا على غالي برجس كله مالتي انتهى له أبتاريكا أبعرف ختم الكسم يوم حبريتا زوها مالتيو سكتري أزو سنو كحبريتا أبتاريكان أبتو نيتورك ويك أبتو زلكا محبرة متأسسات مسريتهم يوم زوها لذي سواء تعملتي مجمرتا زخونا نقدر دليت تاريخها بوعريان كدفوها يخل ماتي تعملتي أمنتها جونسي أو جزعة تكون تخينكا كل تريو حبريتا درجات رح نسخوني خلي ويكع سلا عوت ناي محبرة كاوي زخونا حمانا لذي تو الجوريزم كا يوسخ كانوا سلحان انتهي يقول مالتي تو علم كا بزح حبرتي خاطرك زلها كن كا تماميو أبتو زتوسنة تو الجوريزم زوسنة الكا أب زتوسنة نجار تمركزو زوسنة وسنة
أبقى تمركز ترحم على سزيزي فلتر بابل هو أزي حدا جنيا كناتي مخنات ودسب استفعل عليه حابريت كرتب سلزلو استفعل عليه حابريت عم تركب يوم تعي وسانة كوسن سخال تعي رديد كله سخال مع زي حدا عبي تجمع كم حدا نقص ولا كفال ده الذي إيكو تشامبرز الوالله بيك عنده ما هدي بتقني أتاكن ولا خد جو حتى تسمع مالتي تاي مالتي بخلي بالا تماسستي تو معرفت خاك في اللي محاورة ميديا عرفت لهم كايت ليش مع زد زغن نيتورك يخسر لذيتهم نيتورك تقولون ساعات في اللي ساخذ السامع راح تقولنا تسخاتوا لحواريتها نوعاتهم تساتهم زورو نعم خنا تملالس كتمساسا على حواريتها زغنا كاو رديتك يتأمموا مالتي عالم كله كم يمثلك ስለዚህ እዚ ኢኮ ቻምበር ዝልዎ ሓደ ኣዝዩ ኣሰጋሚ ኩነቲ ሓደ ወዲ ሰብ ኣብ ከምዚ ዓይነት ነገር እንተኣትዩ ኮጽ ካሊእ መረዳእታ ከም ዘሎ ዘይክፈልጥ ይኽእል ማለት እዩ ካሊእ መሰረት እቶም ኣልጎሪዝማት ዝገብሩ ሓደ ፀገም ወይ ከዓ ጽቡቕ ክትብሎ ትኽእል ግን እንታይ እዮም ዝገብሩ ዝኾነ ነገር ከመይ እዮም ሓደ ብዙሕ ስለ ዝኾነ ሓበሬታ ወይ መረዳእታታት ኣብ ዘሎ ሰብ ዝልጥፎ ይመምይዎ እዮም እዚ ብዙሕ ሰብ ክሪኦ ኣሎ زي خاء وحسب كريه لون أولين زماني وماتي تمني من قدام كاتو عندي رقحتات دايو كندي سوات فقد عديهم فتيهم ولو كندي سوات كريته يوم ولو كندي سوات كان بيهم ويا زي بتفتروا ودي سوي كان تعالوا زخنا حدش مثل كان في اللاي حماق نجر نايم باب زين بالولو تتعبوا رزم كعا حماق نجر قولي هو كذا سوات بزحت سوات كريه ويجيب ما بزيد ما زرقعوا بتعمي وسخ بزحت سوات يريوا زي حاجة تخينون كم نوري وصلوا على تي بزحسات خلي تم عبراوي ميديا قالوا هافتي إليت بوليتيكاوي رابح هذا اللونسات توالي دوم جنزوزيوم تخون سرح يسرع زي أذكره وانا ذكر تخين كفيسبوك حدا جزعوا سينيرو أبي تي بياسي سستان كل تنسقونه أكاونت أطفي اللقو أنياتو أمور زي كون حبريتا زي كون وكوينهم سب كدنا قري صرف نيرم يميلو زم سستان كلتن سبات وتفترة كانت 4 بيج ستايجو نيرم يمحضر نيرم تفرالي جزات مالتي إسراش ديشتن جوجلتات كعنيرو أسا إنستغرام نيرم مال سزياتهم كون يلم زخونه بوليتيكاوي أجندة كدوف أسلز دليو استفرالي ساعات مسيرم جن حدنا هلو كم نجاراتي فترة مال سزي إفتح حبرتسب زخونه زدلي وردي فترة دليل مالو مالتي سزي تحبرتسب كع زخون زي نجار دي مممي سزيولو حكي لو وصلوا مالتي زياتهم أو جدي إيميل نا فيسبوك تذكر طبعا كان كمونه كاروا فانو نيتورك بحال كمو خمسة جبرارين علينا زي أبانا عفريز ولا نتايلو بفلاي مالتي بفلاي الكونات تفليز جورو توم ونت محبرام ميديا أبانا ربح حيكون ولا الحقتها تجزأت يكون منياتو سيلو كما قطع مثلا نايمبر أو بيزنس لذيولو مونيتور يقولون تو سرح ويكا أي قطع تقولون زي ولا ذكر تقولينكا CNN تايلو فيسبوك سي فريت نهالوا حديقة عبيتي بيات فلي يزرع نهالوا جن بزح زيولهم سيلام عشي شيلام وا سيل كم تقص سلام على تيو حبريتا وسيت مالتات ريهم تقوليكم نايت حبريتا سبنا حبريتا نايم مع عرمي شجر الله كلا كع مزحتي تنتفع حبريتا كافتو ما أخذ حبرات سوتي عب دياسبورا زنبر سزغنا بحجون كتيوغا تجامي كلاي كعم سيوتون زغنا سعبين يولد سدي يوم أزيوم أساساتهم زدقاقفو ويكعز تحقاقزو أجمعات أفتح رسالة عبي على توصلوا يفترون له كباري نبتا تقصل حتى ناب دكتور مسي كدم مخادي حادث أب تكنولوجي تقوم له حزون دقاقم خاتكمو زنور حقال زي algorithm تايمالتي algorithm نايزي حتو زي ملسن كاليب نايزي قالة مللسن أبناي قدام مدبنا كنغصرو لئنا نكشعو ناقاي شي دكتور موسين أتو قبر كريستوسن أزي مسكن
ክብራት ዕድማት ድምፂ ኣሜሪካ ናይ ሎሚ ረቡዕ ፈነወና ብስሩዕ ይኸይደለን ዘዘጋጠመ ናይ ቴክኒክ ጉዳይ ደጊምና ይቕረታ ንሓትት ብዝከኣል መጠን ምሳኹም ክንጸንሕ ክንፍትን ኢና ሰሰናዩ رسخ الخاتم